እንሃለ፣ ኣሎ ዶ ኣይበልኩኹምን? ኢሉ እቲ ዝሕብር ዝነበረ ተመን ከም ዝረኣየ ናብ መንደቕ ተሓብኤ። ርእሱ ብመንደቕ ከዊሉ ኢዱ ብምስዳድ ከኣ፣ "ኣብ ትሕቲ እታ መኪና እቲኣ እዩ ዘሎ" ኢሉ ኣመልከተሎም። "መጺኩም?" ዝብሎም መሲልዎም፣ ከም ኣባቕል ፎርዶግዶግ ዝበሉ ወተሃደራት ካብ ስንባዲኦም ክምለሱ ገለ ካልኢታት ወሰዱ እሞ፣ ነብሶም ነናብ ዝረኸብዎ መኸወሊ ኣጸጊዖም ናብቲ ዝተሓበርዎ ቦታ ብረቶም ኣነጻጸሩ። ነዚ ዝተዓዘበ ወዲ ቡላ ሽጉጡ ናብ ገዛእ ነብሱ ኣቕንዓ። እወ፣ ንነብሱ ክፈርድ ወሲኑ። ኣብ መዋእል ገድሉ ጅግንነት ዘርኣየሎም ፍጻሜታት መስርዖም ሓልዮም ከም ፊልም ብቕድሚት ሓለፉ። ንቐጻሊ ተመሳሳሊ ጅግንነት ብምርኣይ ክሳተፎም ተሓሲቦም ኣብ መደብ መጽናዕቲ ዝነበሩ እውን በብሓደ ዘከሮም። ኣውራ ኸኣ እቲ ኣመና ዝሃርፎ ዝነበረ መጥቃዕቲ ንሓይሊ ኣየር ከመይ ክኸውን ከም ዝኽእል ክስእሎ ፈተነ። ከም ደመና ጸለል ኢልዎ ብዝሓልፍ ስእሊ ምስ ነብሱ ተማረረ። ፈንጢሱ ክወጽእ ከም ዝደሊ ኣንበሳ ነታ ሓጺን ማኪና እናጎነጸ። "ግድ የለም፣ ማምለጥ አይችልም" እናበሉ እቶም ወተሃደራት ነታ ቦታ ብምኽባብ ገለ ክፍሊ ኣካላቱ እንተቐልቀለሎም ተጸበዩ። "ደሓን" በለ ወዲ ቡላ ሽጉጡ ናብ ጎረርኡ ተኺሉ። ተሓሲቡ ዘሎ መደባት ስራሕ ብጾቱ ኣብ መፈጸምታኡ ከም ዘብጽሕዎ ተኣማመነ። ንሱ ክርእያ ኣይተዓደል እምበር፣ ኤርትራ ብርግጽ ሓራ ከም ትኸውን ኣይተጠራጠረን። ጥይቱ ዕላማኣ ከይትስሕት ሽጉጡ ናብታ ዝሓሰባ ዓርዩ ተኸላ። "ወዲ ቡላ ቀቲልና ኢልካ ኣይትፍክርን ኢኻ ተኸዳዕ!" ኢሉ ጨደረ ወዲ ቡላ፣ ኩላቶም ወታደራት ክሳብ ዝሰምዕዎ። ቶግ! ጸኒሑ ኸኣ ተሮግሮግሮግሮግ። ጸጥታ። እታ ጋራጅ ቦታ ተኣምራት ኮነት። ምዕራፍ 4። ሰልሚ ገለርያ ዳዕሮ ጳውሎስ ጸሪግካ፣ ነቲ ኸውሒ ፈርፊርካ፣ 5 ኪሎ ሜተር ተጓዒዝካ ናብ ማእከል መዕርፎ ነፈርቲ በሎኽ ኢልካ ቅያ ክትፍጽም፣ ኣሽንኳይዶ ኣብቲ ጽንኩር ግዜ ምዝላቕ፣ እሞ ኸኣ በቲ ዓቕምትን ኣብ ሕምብርቲ ጸላኢ ኾንካን ኣብ እዋን ሰላም እውን ብርቱዕ ጉልበትን መሳርሕን ዝሓትት እዩ። ውፉያት ህዝባዊ ግንባር ብሓለዋ ናይቶም ኣብቲ ከባቢ ዝነበሩ ወተሃደራት ከይተዓናቐፉ ክሳብ ኣርባዕተ ግዜ ተመላሊሶም ነታ ገለርያ ኣጽኒዖማ እዮም። ኣብ መጀመርታ እግሮም ዘጋጠመ ተኹስን ናይ ወተሃደራት ላዕሊ ታሕቲ ምውንጫፍን ኣስጋኢ ይንበር እምበር፣ ሳላ ብልሓቶምን ድፍረቶምን ጸገም ኣየምጽኣሎምን። ኩሒልን ሃብተጼንን ኣባጊዖም ኮብኪቦም ናብ ዳዕሮ ጳውሎስ ክጽግዑ እንከለዉ፣ ገብረስላሴን ተኽለሃይማኖትን ከኣ ሽጉጦምን ቦምባ ኢዶምን ብምጽዋድ ኣብታ ገለርያ ተሓቢኦም ድሕሪ ምምሳይ፣ ኩነታት ምስ ሃድኣሎም ሰላሕ ኢሎም ናብ ቦታኦም ወጺኦም። ድሕሪኡ ዝነበረ ምምላሶም ጸልማት ተጎልቢብካ እዩ። "ፈርፋሪት ማሽን ክነምጽእ ኢሎምና ኣለዉ" በሎም ወዲ በርሄ፣ በታ ገለርያ ምእታው ከም ዘይከኣል ምስ ገለጹሉ። ክቱር ህርፋን ዘንቀሎ ርእይቶ እዩ ነይሩ። ባርዕ ናይተን ነፈርቲ ኣብ ቅድሚ ዓይኖም ይሕወዝውዝ ነበረ። "እምቧእ!" በለ ተኽለሃይማኖት። ኣብ ኲናት ዘይወዓለ በሊሕ ዝትርጉሙ ቆላሕታ ሰንደወሉ። ዘይኣምነሉ ዘረባ ክሰምዕ እንከሎ ቀልጢፉ መልሲ ምሃብ ጠባዩ ነበረ። ካልኦትን ካብ ናቱ ዝተፈልየ ርእይቶ ስለ ዘይነበሮም፣ ዝተፈላለየ መርትዖታት ኣቕሪቦም መጎቱ። "ድምጺ ናይታ ፈርፋሪት ማሽን በቶም ኣብቲ ከባቢ ዝርከቡ ወታደራት እንተተሰምዐኸ?" "ዋ፣ ካብ ውሽጢ እንጉሕፎ ጭቃ ቅድም ምስ ወጸ ክረአ እንድዩ ወይለ። ነዚ እንሰርሕ ውሑዳት ሰባት 10 ግዜ ክንመላለስ ብጸላኢ ክንፍለጥ ንኽእል እንዲና። እዞም ሒደት ሰባት ከ ናይ 5 ኪሎ ሜተር ጭቃን ሓመድን መዓስ ዓመተ ምህረት ኢና ኣውጺእና ክንውድኦ?" እናተቐባበሉ ምዝራብ ከልእዎ። ብኡ ምእታው ጸሊኦም ኣይኮኑን። ከም ዘይከኣል ብግብሪ ስለ ዝረኣይዎ ግን ካልእ ብልሓት ወይ ቦታ ክናደ ደፋፍኡ። ልዕሌኹም ክብሎ ዝኽእል የብለይን፣ በለ ወዲ በርሄ ናይ ምቕባል መንፈስ እናርኣየ። ግና እቲ መደብ ንኽስረዝ ንልዕለይ ዘለዉ ርእይቶ ከሕልፍ፣ ብኣካል ናብቲ ቦታ ከይደ ክመዝን ዕድል ሃቡኒ። እቶም ውፉያት በቲ ሓሳብ ተሰማምዑ። በቲ ክስገረሉ ዝቐነየ ሃጓፋት እናተጠዋወዩ ኸኣ ብሸነኽ ምዕራብ ኣብ ዝርከብ እግሪ ዳዕሮ ጳውሎስ ኣብጽሕዎ። ነታ ገለርያን ወተሃደራት ዝዓስከሩሉ ከባቢኣን ካብ ማዕዶ ኮፍ ኣቢሉ ዘርኢ ቦታ እዩ። እኒሀልካ። ነዚ ኣብ ቅድሜና ዘሎ ሰጥ ዝበለ ግራውቲ ሓሊፍካ፣ እታ ፊትና ዘላ ስንጭሮ እያ ዘላ እዛ ገለርያ። የማነ ጸጋም እንታይ ከም ዘሎ ኸኣ ብዓይንኻ ረኣዮ፣ በለ ተኽለ ሃይማኖት። ኣይበልናካን ዶ ብዝመስል ቃና። ካልኦት እውን ኣይዛረቡ እምበር ተመሳሳሊ ስምዒት ከም ዘለዎም ገጾም ይምስክረሎም ነበረ። ብሕልፊ ሃብተጽዮን ብውሽጡ፣ "ግዜ ከይወሰድና እንዶ ግዳ ካልእ ብልሓት ነናዲ?" ይብል ነበረ። ወዲ በርሄ መነጸር ክሻፋ ገይሩ ነቲ ከባቢ ተዓዘቦ። ኣፍ ደገ ናይታ ገለርያ ኣብ ቅድሚኡ ኩድም በለ። የማነ ጸጋማን ብልዕሊኣን ተውዛሕዛሕ ዝብሉ ወተሃደራት ከምዛ ምስኡ ዘለዉ መሰሉ። ከምቲ ዝበለ ሓቀኛ ሚዛንን ጸብጻብን ዘቕረቡ መሳርሕቲ ብምርካቡ ድማ ኣመና ተሓጎሰ። "ኣይከኣልን እዩ" ከኣ በሎም፣ ገጹ ኣብሪሁ ንኹሎም እናጠመተ። መነጸር ኣብ ክሳዱ ጠልጠል ኣቢሉ ቀው ኢሉ ክጥምቶም ከሎ ኸኣ፣ "እሞ እንታይ እንተገበርና ደኣ ይሓይሽ?" ይብሎም ከም ዘሎ ስለ ዝተረድኦም፣ ገለርያ ዳዕሮ ጳውሎስ ማይ ኣዕሚዃቶም ብምትራፋ ሕርቃን ደገሶም። እናሓንሓኑ ድማ ናብ ቦታኦም ተመልሱ። እቶም ውፉያት ይኹኑ ሓለፍቶም ብዝኸሰርዎ ግዜን ጉልበትን ኣየስተማሰሉን። እቲ ኩሉ ሃልኪ ሓርነት ንምምጻእ ዝኽፈል ዋጋ ምዃኑ ኣዐርዮም ይፈልጡ ነበሩ። "ኩስዐይ መደበስታ ዝኸውን እሞ ገለ ነገር ዘይንገብር?" በለ መብራህቱ ሚለ። ነቶም ካብ ምድላይ ገለርያ ዝተመልሱ ብጾቱ ኣብ ዓዲ ተመናስ ምስ ረኸቦም፣ ኩሎም ዕጥቅታቶም ተተርኢሶም ኣብ ንእዲ ተጋዲሞም ነበሩ። ተኽለ ሃይማኖት፣ ኩሒል፣ ተኪኤ ብርሃነን ሃብተጽዮንን እዮም። ነታ ዘረባ ምስ ሰምዑ ኸኣ ከካብ ዝነበርዎ ቅንዕ ቅንዕ ኢሎም ኮፍ በሉ። ውሉፍ ሽጋራ ምስ ረኸበ ከም ዝኾኖ ብሓሳባት ዝኣክል ፈዚዙ ዝጸንሐ ኣዒንቶም ነቒሑ ቀባሕባሕ በሉ። መደበስታ ትብል ቃል ኩሎም ብቕጽበት እዮም ቆሊቦማ። "ይሓይሽ" መለሰ ወዲ ብርሃነ እናሰሓቐ። "ኣስመራ ንእቶ ማለትካ እንዲኻ ሚለ?" ኢሉ ኸኣ ሓተተ ብዝያዳ ርግጸኛ ንምዃን። መብራህቱ "ከመይ ደኣ?" ዝብል እወንታዊ መልሲ ክህብ ከሎ፣ ሃብተጽዮን ከኣ ኣብ መንጎ ኮለፎ። "ርዱእ እንድዩ፣ ኣብ ካልእ ደኣ ኣበይ ዘሎና እዩ ዝጽናዕ? መደበስታ እንተደሊና ደኣ ኣብ ከባቢ ኣስመራ ዘለዋ ቀበሌታትሲ እንታይ መጽናዕቲ ደልየን?" በለ ኩሒል ዓይኒ ዓይኖም ክርኢ ድሕሪ ምጽናሕ። "ኣስመራ ደኣ ንእቶ፣ ፍቓድ ንውሰድ እሞ ውራይ ምቅርራብና ንግበር" ደምደመ መብራህቱ፣ ሓሳቡ ተቐባልነት ብምርካቡ ሓጎስ እናተሰምዖ። ብድድ ኢሉ ኸኣ ነቲ ኣብ ካልእ ገዛ ዝነበረ ሓላፊኦም ክጽውዖ ከደ እሞ፣ ድሕሪ ሒደት ደቓይቕ ሒዝዎ ተመልሰ። "ሎሚ ክንገብረለን ኢልኩም?" ሓተተ ወዲ በርሄ ፍቓደኛ ምዃኑ ዘርኢ ፍሽኽታ እናለገሰ። ኣብ ኣስመራ መጽናዕቲ ክፍጽሙለን ዝሓሰብዎን ቦታታት ኣቐዲሞም ነጊሮሞ ነይሮም እዮም። "እታ ጥቓ እንዳ ማርያም እንተዘይጸጊማትኩም፣ ናይ ዕዳጋ ሓሙስን ኮመሳርያቶ ሓማሴንን ክትዕወትለን ትኽእሉ ኢኹም" ድማ በሎም፣ ተቓውሞ ከም ዘይብሉ ብዘርኢ ወስታታት። ኩሎም ከመ ቅጽበት ተስኡ፣ ዕጥቅታቶም ኣብቲ ልሙድ ትሕቲ መሬት ገዛ ኣእተውዎ። ኣምሳያኡ ድማ ሰለስተ ፈንጂታት ኣልዒሎም ወጹ። ሕንሕነ ናይቲ ኣብ ምድላይ ፋኛቶራታትን ገለርያታትን ዘጓነፎም ፍሽለት ዝወጽሉን ጸባ ዝሰትዩሉን መደብ ብምሕንጻጽ ድማ ባህ በሎም። ወዲ በርሄ ተፋንዮም ጉዕዞኦም ክጅምሩ ጸሓይ ኣብ ቅርቅርቲ ነበረት። ህዱእ ንፋስ ንዝፈኾሰሉ ኣቑጽልቲ ቁሩብ የነቓንቖ እሞ፣ ወዲ በርሄ ተፋንዮም ጉዕዞኦም ክጅምሩ ጸሓይ ኣብ ቅርቅርቲ ነበረት። ህዱእ ንፋስ ንዝፈኾሰሉ ኣቑጽልቲ የነቓንቖ ነበረ። ተቐማጦ እቲ ዓዲ ኸኣ ሰዓት ኣዚዝዎም ኣብ ገገዛኦም ኣዕሪፎም ነበሩ። ኣዕጽምቲ ዘናድዩ ክልተ ኣኻልብ ግና ኣብቲ ጎዱፍ ኔው ነጀው ይብሉ። ካብ ዓዲ ተመናስ ኣጋ ምሸት ጎርባዕቲ በጺሖም ናብ እንዳ ተኽለሃይማኖት ኣተዉ። እሞ ነዘን ፈንጂ ክእትወን ንሃለቃ ክንጽውዖ ኣሎና። ሓሳብ ኣንቀለ ተኽለሃይማኖት ናይ ጽባሒቱ መደብ ንኸውጽኡ። ሃለቃ ዝበሎ ክፍለ ምሕረትኣብ እዩ። ሓደ ካብ ውፉያት ኮይኑ፣ ሰላዕ ዳዕሮ እትበጽሕ ታክሲ ስለ ዝነበረቶ፣ ኣብ ዘይፍተሽ ቦታ እናቐርቀረ ፈንጂታት ይእቱ ነበረ። ንሳቶም ብእግሪ ሒዞም ክኣትዉ ኣይክእሉን እዮም። ንነብሶም ግና ናይ ሸቃጣይ ወረቐት መንነት ሒዞም ብዘይ ጸገም ይመላለሱ ነበሩ። ቅድሚ ሕጂ ዝኣተዋ ሰለስተ ፈንጂታት እኮ ኣለዋና፣ ኣዘኻኸረ ኩሒል። ካብ ንሃለቃ ክጽውዑ ዝደናጎዩ ትኽ ኢሎም ብምእታው ስርሒቶም ክፍጽሙ ዝሓሸ ኮይኑ እናተሰምዖ። ኖ፣ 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 ኢሉ ተቓወመ ተኪኤ ብርሃነ ገጹ እስር ኣቢሉ። ሹ፣ ብዘይ ትሕጃ ክንሰርሕ የብልናን። ተኾነ ነብዝሓዮ፣ ብዝተረፈ ኣብ ኣስመራ ሒደት መሓለውታ ዘይብልና ክንጸንሕ ኣይጽቡቕን እዩ። ሓቁ እዩ። ንገለ ኢመርጀንሲ ስራሕ መሓለውታ ምሓዝ ጽቡቕ እዩ። ደገፉ ገለጸ ሃብተጽዮን። ብደቂ ገዛ ከይስማዕ ድምጹ ኣትሕት ኣቢሉ። ጽባሕ ኣንጊህና ክልተ ሰብ ኣስመራ ንሕልፍ። ዝተረፍና ኸኣ ነተን ፈንጂ ሒዝና ንሃለቃ ኣብ ሰላዕ ዳዕሮ ንጽንሓዮ። በቲ ሓሳብ ተሰማምዑ። መሬት ከብዲ ኣድጊ ምስ መሰለ፣ ኩሒልን ሃብተጽዮንን ናብ ኣስመራ ብምእታው ንሃለቃ ክሰደሎም ተበገሱ። ተኽለሃይማኖት፣ ሚለን ተኪኤን ከኣ ነተን ፈንጂ ሒዞመን ኣብ ሰላዕ ዳዕሮ ክጸንሑ ጸሓዮም ኣብሪቖም ዘገም እናበሉ ከዱ። ጽርግያ ሰላዕ ዳዕሮ ናብ ኣስመራን መንደፈራን ብዝኸዱ ገያሾ መሊኣ ነበረት። እቶም ውፉያት ኣጋ ፋዱስ ኣብቲ ቦታ ክበጽሑ እንከለዉ ከኣ ሓያሎይ ሰባት እናተጸቓቐጡ ናብ ዓረብያ ክድይቡ ጸንሕዎም። ክልተ ኣፍራስ ካብ ዓቐና ንላዕሊ ከም ሃበባ ዝተጠፍጠፋ ዓረብያ ስሒቦም ብግስ በሉ። ሓንቲ ንእሽቶ ማኪና ብኣስመራ ገጻ ተቐልቀለት። ውፉያት ናይ ሃለቃ መሲልዎም እኳ ብድድ እንተበሉ፣ ታክሲ ዘይምዃና ስለ ዘረጋገጹ ንድሕሪት ውስን ኢሎም ኮፍ በሉ። ፍርሂ እኳ እንተዘይነበሮም፣ ልቦም ግና ካብ ንቡር ንላዕሊ ይሃርም ነበረ። ዘጋጥም ነገር እንታይ ይፍለጥ? ኩሒልን ሃብተጽዮንን ብደሓን ዶ ኾን ኣስመራ ኣትዮም ይኾኑ? ንሃለቃኸ ረኺቦሞ ዶ ይኾኑ? ሰንፈላል ኮይኖም ነበሩ። ኣብዚ ስራሕ እዚ ካብ ዝኣትዉ ኩሉ ግዜ ብጥርጣሬታት ምስ ተበልዑ እዮም። ጸላኢ ብገለ ዝሰለኾት ሓበሬታ መዝሚዙ ኣብ ቁጽጽሩ ከእትዎም ይኽእል እዩ። ስለዚ ንኹሉ እንተታት ቅሩባት ክጸንሑ ኣለዎም። ኩሎም ኣብ ሓሓሳቦም ጥሒሎም ከለዉ፣ ሓንቲ ታክሲ ብኣስመራ ተቐልቀለት እሞ፣ ሕጅስ ንሱ ክኸውን ኣለዎ። ቀደሞም መብራህቱ ሚለ ኣብ ዘለዎ ፍሕትሕት እናበለ፣ ንሱ እዩ። ደገመ ተኪኤ እውን ቀው ኢሉ ከለሊ ድሕሪ ምጽናሕ። በዓል ታክሲ ነቶም ኣብ ደንደስ ጽርግያ ኮይኖም በእዳዎም ነስመራ ተማልኣና ዝትርጉሙ ምልክት ዝህብዎ ዝነበሩ ሰባት ረጊጹ ናብ ወሰን ገጹ ተሓንበበ። ተቐላጢፉ ከኣ ንሰለስቲኦም ጽዒኑ ናብ ኣስመራ ገጻ ጠወያ። እንታይ ደኣ ረጊጽካና ናብዚኦም ትሓልፍ? ተቋያቆየ ሓደ ደልዳላ መንእሰይ። ብሕርቃን ከንፈሩ የንቀጥቅጥ ነበረ። ካልኦት ሰባት ከኣ ደድሕሪኡ ዓጒጎም ኣፎም ዘዝሃቦም ተዛረቡ። ደቂ ሓወቦታትካ ድዮም? ዝያዳና ዶ ኣቕራሽ ክኸፍሉኻ እዮም? ኣቱም ሰባት፣ በለ እሞ ሃለቃ እንታይ ከም ዝዛረብ ንኽሰምዕዎ ዝግ ስለ ዝበልሉ ኸኣ ከረድእ ዕድል ረኸበ። ኣነ ክጠውያ ኢለ እየ ናብቲ ወሰን ዝኸድኩ እምበር ብኽፉእ ኣይኮንኩን። ኩልኹም ሓደ ትብጽሑኒ። ሕጂ እሞ ክፈተለይ ኣነ ክኣቱ፣ በለ እቲ ናይ መጀመርታ መንእሰይ መልሱ ከም ዘይዕገቦ ብዘረድእ ድምጺ። ኣይትሓዘለይ እምበር ዝሓወይ፣ ኣብዛ ዓዲ ጓዕዳድ ሕምምቲ ሰበይቲ እዮም ቀሪቦም። ናይ ግድን ሓንቲ ቦታ ክፍቲ ጌርካያ ትመጽእ ስለ ዝበሉንስ ኣይጽዕነካን እየ፣ በለ ሃለቃ ህድእ ኢሉ። ግደፈና እንዶ ንኻልእ ቀሽሾ፣ ኢሉ እቲ መንእሰይ መኽፈቲ ማዕጾ ሒዙ ነዝነዝ ኣበሎ። እብለካ እንድየ ዘለኹ፣ እንጌራይ ክዓጹ ዶ ደኣ ከይመልአት ኣስመራ ከእትዋ ኢልካ ትሓስብ? ደገመ ሃለቃ መንፈሱ ከይተረበሸ። በል ክፈተኒ፣ ኣብታ ሰበይቲ ዘላቶ ምስ በጻሕኩ ክወርድ። ነታ ማዕጾ ክረው ኣቢሉ ብምሓዝ ተታረኸ እቲ መንእሰይ። ኣንታ ሓወይ፣ ኣይጽዕንን እናበለስ ዘይትሰምዖ ግዜ ትቐትለልናስ? በለ ተኪኤ ሕፍስ ብዝበለ ድምጺ። ገጹ ኣዝዩ ከቢድ እዩ። ንዘይጽዕን ንምንታይ እዚ መስመር እዚ ተቐይድሉ? መጺኡ እንድዩ። ወይለ፣ መሊሱ ነሃረ፣ ውዲት ኣለዎም ኢሉ ስለ ዝገመተ። እሞ ሕምምቲ ኣላ እናበልናካስ ክንድዚ ትታረቕ? ቧዕ! ኢሉ መብራህቱ ብኹራ ክምልስን ሓንቲ ታክሲ ክትቅልቀልን ሓንቲ ስለ ዝኾነት ክገላገሉ ዕድል ረኸቡ። እቲ መንእሰይ ናብታ ካልኣይቲ ታክሲ ዝቀዳደምሉ ቦታ ከጣጥሕ ስለ ዝለቐቖም ከኣ ሃለቃ ብብርቱዕ ናህሪ ታክሱ ወንጨፋ። ካብቶም ሰባት ርሒቖም ኣብ ዘይረኣይሉ ቦታ ምስ በጽሑ ድማ ጠጠው ኢሎም ነተን ሰለስተ ፈንጂ ኣብታ ኩሉ ግዜ ዝእትውላ መሕብኢት ቦታ ሸኲዖም ታክሲ ከይትረኽቦም ተሓንበቡ። ቅድም እኮ ተጋጊና ኢና። ኩሒል ወዲ ሃብተጽዮን ክነጽንሖም ነይሩና። ኣርባዕተ መሊእናያ እንተንነብር እዚ ኩሉ ቋይቋይ ኣይምመጸን፣ በለ ተኽለሃይማኖት ናብ ዓዲ ጓዕዳድ ገጾም ምስ ተቓረቡ። ኤረ ሕጂ እውን እዘን ወተሃደራት ከይጠርጥራ ራብዓይ ክነእትወላ፣ ኢሉ ሃለቃ ጠጠው ንኸብላ መኪንኡ ኣዝሓላ። ካብቶም ተኣኪቦም ዝጸንሑ ራብዓይ ሰብ ጽዒኑ ኸኣ መንገዱ ቀጸለ። ኣብ ብሎኮ ዝጸንሑ ወታደራት ስራሕ ስለ ዝጸዓቖም እምብዛ ተረርቲ ኮይኖም ኣይጸንሑን። ኣብ ደንደስ ናይቲ ጽርግያ ኣብ ዝተሰርሐ ቦታኦም ኮይኖም ነታ ጠጠው ዝበለት ታክሲ ክጥምትዋ እንከለዉ፣ "ንስኻ ኺዳ፣ ንስኻ እባ" ዝበሃሉ ይመስሉ ነበሩ። ካብ ልሙድ ወጻኢ ዝኾነ ግዜ ድሕሪ ምውሳድ ከኣ ሓደ ወተሃደር ማእደድ እናበለ ቀሪቡ፣ "መታወቂያ ኣለ?" ክብል ሓተቶም። ኩሎም ብቐበሌታት ተዳለወሎም ሸቃጦ ምዃኖም ዝገልጽ ወረቐት መንነት ገተርሉ። ኣብ መንገዲ ዝጸዓንዎ መንእሰይ እውን ከምኡ። "ታክሲው ሌላ ነገር የለበትም?" ሓተተ እቲ ወተሃደር ደኒኑ ናብ ኣእጋሮም እናጠመተ። "ምንም የለም ጌታ፣ እንውረድ ሊያዩት። እለፉ ደና" ብኢዱ ሓዊሱ ኣፍቀደሎም። ካብኡ ንደሓር ዘሰክፍ ኣይነበሮምን። እቲ ኣብ ዓዲ ጓዕዳድ ዝጸዓንዎ ሰብ ኣብ ከባቢ ፍያት ስለ ዝወረደ፣ ከቢድ ሰኸም ዘራገፉ ኮይኑ ተሰምዖም። ዝኾነ ዘረባ ከይመልቆም ኣዝዮም እሱራት ኮይኖም እዮም ጸኒሖም። ካብ ሕጂ ግን ድላዮም እናዕለሉ ናብ መደቦም ክቕጽሉ እዮም። ኣብ ጥቓ ሲኔማ ሮማ ምስ በጽሑ፣ ሓደ ተሳፋሪ ካብ ማዕዶ ናይ ሓደ ሰብ ቦታ ከም ዘለዋ ስለ ዘስተብሃለ፣ የማነይቲ መመልከቲትኡ ዊጥ ኣቢሉ ንኽማልእዎ ተመሻኸነ። ብትሑት ድምጺ፣ "ሰልድኻ ትረፈና ወዲ ሓብቲ፣ ሰብ ስራሕ ኢና" ኢሉ ሃለቃ ኣንሂርዋ ዕዝር በለ። ኣብ ሹቕ ምስ በጽሑ ኸኣ ታክሲ ኣጸግዕዋ እሞ መሬት ምስይ ክሳብ ዝብለሎም ናብ እንዳ ስዋ ኣተዉ። ጽልምት ምስ በለሎም ድማ ፈንጂታቶም ኣውጺኦም ናብታ ልምድቲ መዕቆቢቶም ከዱ። ኣብ ኣባሻውል ጎደና ኢንኮበር እትርከብ ንእሽቶ እንዳ ስዋ እያ። መለሊኻት ዝዓተሩ ሰብኡት ምቁር ዕላልን ሰሓቕን ነታ ገዛ ኣማዕሪጎማ ነበሩ። ብደቡባዊ ኩርናዕ ኮይኖም ከም ህዝቦም እናሰተዩ ዝጽበዩ ዝነበሩ ሃብተጽዮንን ኩሒልን ብጾቶም ክኣትዉ እንከለዉ ከምዛ ዘይፈልጥዎም ኣጽቅጥ ኣበሉ። ዳሕረዎት ከኣ ብሰሜናዊ ኩርናዕ ዝነበሩ ትድፍእ ኣቢሎም ቦታ ስለ ዝኸፈትሎም ኣብ ሓደ ሪጋ ተቐመጡ። በዓልቲ ገዛ ወይዘሮ ለተኺዳን ጊለ ከም ተራ ዓማዊል ወሲደን ስዋ ቀድሓሎም። ብውሽጠን ግን፣ "እንቋዕ ብደሓን መጻእኩም ብሩኻት ደቀይ" ይብላ ነበራ። ዝጸንሐ ዕላል ናይታ ገዛ ንሓጺር ግዜ ይሰበር እምበር ከም ቀደሙ ቀጸለ። ዓማዊል ገዛኦም ክሰፍሩ በብሓደ ምስ ጸሩ ርእያ ድማ እታ ገዛ ጸጥ ዝበለት። ውፉያት ማዕዶ ማዕዶ ኮይኖም እናተጠማመቱ ክምስ ዝበሃሉላ ጽምዋ ገዛ ኮነት። "ኣትን ወኻሩ፣ ብዘይ ዕንቅፋት ዶ መጺኽን?" ሓተታ ጓል 43 ዓመት ወይዘሮ ለተኺዳን። ፈኻኽ ኣስናነን ንፍሽኽታ ጋልየን። ገዛፍ ጸላም እየን። ነቶም ውፉያት ብተደጋጋሚ ስለ ዘዕቆባኦም ፍርሂ ዝበሃል ናብ ጥቓአን ካብ ዘይቀርብ ነዊሕ ገይሩ እዩ። ምስቲ ድፍረተን ግን ክቱር ጥንቃቐን ምስጢራውነትን ቀንዲ ዋሕሰን ነበረ። "ምሩቓት ስለ ዝኾንና መን ክዕንቅፈና?" እናኸመስመሰ መለሰለን ኩሒል። ኣሞኡ ስለ ዝኾና ዝያዳ ኩሎም ፈኺስዎ ክዛረብ ዕድል ነበሮ። "በላ ንድሕሪት ዓጽየክን ክኸይድ እየ" ኢለን ንድሕሪት ሸጊጠናኦም ንግዳም ወጻ። ጉዕዘአን ናብ ገዛ ሓለፍቲ ቀበሌ ኮነ። ነፍሲ ወከፍ በዓል ገዛ ከተማ ኣስመራ ምስኡ ዘሕድሮ ጋሻ ንቀበሌ ከመዝግብ ይግደድ ነበረ። ብዙሕ ግዜ ኣጋይሽ ኢለን የመዝግባ እኳ እንተነበራ፣ ሓለፍቲ ቀበሌ ምሉእ ምትሕብባር ይገብሩለን ነበሩ። ኣቶ እሴት፣ ኣቶ ገረንስኤን መምህር ገብረትንሳኤን ዝበሃሉ ሃገራውያን እዮም። ንስራሕ ሰውራ ዝኣትዉ ክኾኑ ከም ዝኽእሉ ግምታት እኳ እንተነበሮም፣ ሓንቲ መዓልቲ ኣኳሊፎመን ስለ ዘይፈልጡ፣ ሎሚ እውን ከይደንጎዩ መዝገቡለን። "ኣትን ወኻሩ፣ ሎሚ ኸ ሰዊት ዶ ተማሊእክን ኢኽን?" ገዝአን ከፊተን ምስ ኣተዋ ዝሓተትኦ ሕቶ እዩ። ኩሉ ግዜ ሒዞሞ ንዝመጹ ፈንጂታት ክቕበላ እንከለዋ፣ "ደቂ ሓወይ ሰዊት ኣምጺኦምለይ" እናበላ እየን ኣብ መተርኣሰን ዝስክዕኦ ነይረን። ሎሚ እውን ክሳብ ዝህብወን እናተረበጻ፣ ነተን ኣብ ኣእዳዎም ሒዞመን ዝነበሩ ሰለስተ ፈንጂታት ኣተኲረን ጠመተአን። "እዚአንሲ ሕጂ ኣቃቢጽናየን ክንመጽእ ኢና" በለ ተኽለሃይማኖት ነታ ዝሓዛ ፈንጂ እናገማጠለ። "መርቕና ደኣ" ደገመ ተኪኤ ብተመሳሳሊ ፈንጁ እናገማጠለን ናይ ምብጋስ ምልክት እናርኣየን። "ቀደምኩም ምሩቓት፣ ምሉእ ህዝቢ ኤሌትርያ ዝመረቐኩም ዘሎ ደኣ ካባይ እንታይ ምርቓ ደሊኹም?" ሰሓቖም። ተመራሪሖም ንግዳም ድሕሪ ምውጻእ፣ ከክልተ ተኸፋፊሎም ናብ ሰለስተ መኣዝናት መረሹ። ተኽለሃይማኖት ምስ ኩሒል ናብ ከባቢ እንዳ ማርያም፣ ሃብተጼን ምስ ሚሌ ናብ ኮማሳርያቶ ሓማሴን፣ ተኪኤ ምስ ሃለቃ ኸኣ ናብ ከባቢ ዕዳጋ ሓሙስ። ኣብ ክልተ ሰብ ሓንቲ ፈንጂ ሒዞም ሮንዳ ክረኽብዎም ብዘይክእሉ ቦታታት እናተሓብኡ ተዓዝሩ። ወይዘሮ ለተኺዳን ኣብ ከምዚ ኩነታት ኣብ ባላ ከም ዝተንጠልጠለ ሰንፈላል እየን ዝኾና። ስርሒቶም ፈጺሞም ክሳብ ዝምለሱ ከጓንፎም ዝኽእል ነገር ኣይፍለጥን። ናብ ገዝአን ክኣትዉ እንከለዉ ከም ዕንጨይቲ እየን ተርቃ። ፍርሂ ዝበሃል ናብ ጥቐአን ኣይቀርብን። ካብአን እንተወጺኦም ግን ብራዕዲ ይሕቆና። ኩሉ ነገር ካብ ቁጽጽረን ወጻኢ እዩ። ኢደን ዝሕውሳሉ ነገር የለን። ኣብዛ ምሸት እዚኣ እውን ኣርዓተ ሓሳባት ኣእምሮአን ዘወሩ። ኣቤት ወይ ኣነ፣ ጸላእ እኳ ሕዞም ተረበጻ። ሂው ዝብል ድምጺ ብማእከል ከተማ ምስ ሰምዓ፣ "ደሃይኩም ኣይተሓባእ እዞም ደቀይ" በላ ኣፍ ልበን እናሃረማ። ሂው ካብ ቀዳማይ ዝበርትዐ ድምጺ፣ "ሰሉስለይ!" ኣኽመስመሳ። ካልኣይ ሰብ ከም ዘለወን የማነ ጸጋመን ጠመታ እሞ፣ ብዛዕባ እቲ ዓወት ምስቶም መናድቕ ከዕልላ ቁሩብ ተረፈን። ኣይ፣ እዞም ደቀይ ኣናብስ፣ እዚ ቅያሲ ኣምሓራይ ዓዱ ምስ ከደ ኾን ንዕለሉ ንኸውን? ካብ ሓደ ኩርናዕ ናብ ካልእ ብዘይ ልበን ተንቀሳቐሳ። ሰለስተ ፈንጂታት ሒዞም ክኸዱ ስለ ዝረኣያ፣ ሳልሳይ ድምጺ ተጸበያ። ስለ ዝደንጎየት ተጠራጠራ። ኣብ ጸገም ጥራሕ ኣትዮም ኣይኾኑ። ሻቕሎት ንኣእምሮአን ክሕምሶ ጀመረ። ኣብኣቶም ዝወርድ ሓደጋ ንዐአን እውን ከም ዝልክመን ይፈልጣ እየን። ተኪኤን ሃለቃን ማዕጾ ደፊኦም ድቕድቕ በሉ። ድሕሪ ገለ ደቓይቕ ከኣ መብራህቱን ሃብተጼንን ኣርከብዎም። ተኽለሃይማኖትን ክሒሉን ግን ኣይተመልሱን። ድምጺ ፈንጂ ስለ ዘይተሰምዐ መደቦም ከም ዝፈሸለ ተረዲኦም እዮም። ኣብ ህይወቶም እንታይ ኣጋጢሙ ክኸውን ይኽእል? ኩላቶም ብውጥር ስምዒት ተቐልዉ። ግዜ ስለ ዝነውሖም ድማ ጸላኢ ከይኣትዎም ማዕጾ ረገጥዎ። ዋይ ደቀይ፣ ወይ ኣነ፣ ኣንታ ገለ ዶ ረኺብዎም ኮይኖም? ሓንቲ ይኮኑን እዮም፣ ኣጸናንዐ ተኪኤ ስግኣቱ ኣብ ውሽጢ ነብሱ ሓቢኡ። ምትኳስ ኣብያቶም እዮም ዝኾኑ ተደናጉዮም። ድሕሪ ገለ ደቓይቕ ማዕጾ ተዃሕኩሐ። መን ኢኻ? መን? ሓተታ ወይዘሮ ለተኺዳን ድምፀን ኣበርኽ ኣቢለን። ንሕና ኢና። ንስኹም መን? ክሒልን ተኽለሃይማኖትን። እቲ ድምፂ ናይ ምህዋኽ መንፈስ ነበሮ። ማዕጾ ተኸፊቱሎም ገዛ ክኣትዉ እንከለዉ ኸኣ ክልቲኦም ክቱር ይልህልሁ ነበሩ። ፈሺልና እንዲና። ሮንዳ ሪአናና። ቁም እናበላ ኣኳዲደናና፣ በለ ኩሒል ድምፁ ዕግት ዕግት እናበሎ። ተኽለሃይማኖት ከኣ ነታ ፈንጂ ክሓብኣኣ ንወይዘሮ ለተኺዳን ኣቐበለን። እሞ ሕጂ ክስዕቡኹም ድዮም ጸኒሖም? ሓተተ መብራህቱ ኩላቶም ኣብ ሓደጋ ከይወድቁ ብምስጋእ። መደብና ደኣ ኣሰናኺለናና እምበር ኣብኡ ኣሽኪዕናየን ኢና፣ መለሰ ተኽለሃይማኖት ናቶም መደብ ብምትራፉ ጓሂ እናተሰምዖ። እዋእ፣ እንቋዕ ነብስኹም ወጸ እምበሪ መደብኩም ደኣ ጽባሕ ትሰርሕዎ፣ ኮፍ በሉ ግዳ፣ ኣጸናንዓ ወይዘሮ ለተኺዳን ነታ ዝተቐበልኣ ፈንጂ ከይተፈለጠን እናገማጠላ። ዘረብአን ከይወድኣ ማዕጾአን ብብርቱዕ ተዃሕኩሐ። መን ኢኻ? ክፈቺ! መሊሱ ነቲ ማዕጾ ደሰቖ። መን ኢኻ ንስኻ? ዋእ፣ ነብሰን ካብ ምርባጽ ገጥ ኣበልኣ። ነታ ፈንጂ ድማ ሰተት ኣቢለን ናብ ጓጎአን ኣእተውኣ። እኛ ሮንድ ነን፣ ክፈቺ! ሽዱሽተ ኣጉባዝ ኣብ ሓንቲ ገዛ ተኣኪቦም እንተጸኒሖም፣ ክወርዶም ዝኽእል መዓት ከቢድ ምዃኑ ስለ ዝገመቱ፣ እቶም ውፉያት ዝገብርዎ ጨነቖም። ገሊኦም ካብቲ ኣብ ጽኑዕ ቦታ ዝሓብኦ ቦምባታት ከምጽኣሎም ብምልክት ክሓቱ እንከለዉ፣ ገሊኦም ከኣ ዘየዋጽእ ምዃኑ ብምግንዛብ ተቓወሙ። ንሰን እውን ስቕ ጥራሕ በሉ ዝብል ምልክት ሃብኦም፣ ዘይተፈልጠ ውሕስነት ከም ዝቐመጣ። ውፉያት ገጾም ክጽልምት ከሎ፣ ናተን ግን ዝኾነ ምልክት ኣየርኣየን። እንታይ ዝኾንኩም ኢኹም? ሓተታ ርግእ ኢለን። ቤቱን ንፈትሽ ኣለን። ድምጾም ብሕርቃን ኣበረኽዎ። ክትፍትሹ? ማዕጾ ፈክ ኣቢለን ከፈታሎም። ብረታቶም ዘወጣውጡ ሰለስተ ወታደራት ድቕድቕ በሉ። ዘይሓሰብዎ ትርኢት ምስቶም ሽዱሽተ ኣጉባዝ ተፋጢጦም ድሕርሕር በሉ እሞ ብረቶም ኣቕንዑሎም። ዘረባ ዝበሃል የለን። ኩሎም ኣፍጢጦም ተጠማመቱ። መን እንታይ ከም ዝብል፣ ወረ እንታይ ከም ዝገብር ኣይተፈልጠን።